ግን ከምዚ ኢልና ኣጭኒቕና ክንዛረብ ከለና፣ ኣኽቢድና ክንዛረብ ከለና፣ ኣፍ ደገ ናይ ተውባ ተዓፅዩ ማለት ኣይኮነን። ኣፍ ደገ ናይ ተውባ ክፉት እዩ። ክሳብ እታ ሞት ትመፅእ፣ ረብል ዓለሚን ጋህ ኣቢሉ ገዲፍልና ኣሎ። ስለዚ ክርዳኣና ዘሎ ሰለስተ ነገር ኣለዋ። ንሕራ ማሊእናየን ኣብ እንታይ ሽሙ ናይ ንዒም ናይ ተውባ ኣቲና ኣላ ማለት እዩ። ሊኣኑ ተውባ ዓቢ ኒዕማ እዩ። እዘን ሰለስተ እዚኣተን እንታይ እየን? ቀዳማይ ነገር ነቲ ስራሕ ንሰርሖ ዘለና ፀይቂ ስራሕ ክንገድፎ ኣለና። ሊኣኑ ነቲ ስራሕ፣ ፀይቂ ስራሕ እንዳሰራሕና ከለና ተውባ ኢልና ክንብል እዚ ንላገፀሉ ኣለና ማለት እዩ። ካልኣይ ነዚ ነገር ዝገበርናዮ ክንጠዓሰሉ ኣለና። ብጣዕሚ ክስማዓና ኣለዎ። ተጣዒስና እዚ ዝገበርናዮ ስኒ ኣሕሚምና ማለት እዩ። ሳልሳይ ድሕር ሕጂ እዚ ጉዳይ እዚ ካይድገም፣ ድሕር ሕጂ ከምዚ ዝኣመሰለ ስራሕ ካይሰርሕ ኢሉ ዓህዲ ይኣቱ ምስ ረብል ዓለሚን። ብጥብቂ ምስ ረብል ዓለሚን ከምኡ ዝኣመሰለ። ጠብዓን እዚ ኩሉ እዚ ንያ እዩ፣ ኣብ ልቢ እዩ። እዚ በጀካ ረብል ዓለሚን ካልእ ኣይፈልጦን እዩ። እዘን ሰለስተ እዚኣተን ድሕር ኣማሊእወን ሓደ ወዲ ሰብ፣ ረብል ዓለሚን እቲ ኩሉ ዘንቢ ዝገብሮ ነበረ ሓፂቡ፣ ካብቲ ዘንቢ ዝነበረ ከማን ናብ ሓሰናት ረብል ዓለሚን ይልውጠሉ ማለት እዩ። ስለዚ እቲ ኣፍ ደገ ናይ ተውባ ያ ጀማዓት ልኸይር ክፉት እዩ። ሊኣኑ እንታይ ኣሎ ጭንቂ ለምስለካ፣ ሓደ ወዲ ሰብ እንድሕር ኣዝዩ ናብዚ ከምዚ ዝኣመሰለ ስራሕ እንድሕር ኣትዩ ዳርጋ ኣብ ተስፋ ምቑራፅ ይኣቱ። ሸይጣን ድማኒ ነዛ ስራሕ እዚኣ እዩ ዝደሊ ዘሎ። ሊኣኑ ሸይጣን ኣብኣ እንድሕር ኣብፂሕካ ካብኡ ዝገደደ ካብኡ ዝበኣሰ ስራሕ እውን ክትሰርሕ ኢኻ ማለት እዩ። ስለዚ ናይ ሸይጣን ኣፍ ደገ ዓፂኻ ናይ ራሕማን ኣፍ ደገ ከፊትካ ናብ ኣፍ ደገ ናብ ኣቲኻ ረብል ዓለሚን መርሓባ ኢሉ ቅበለካ እዩ። ረብል ዓለሚን ስብሓነሁ ወተዓላ እንድሕር ከምኡ ኢልካ መፂኻ ብጣዕሚ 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 እዩ ዝሕጎስ በዚ ተውባ ናትካ ማለት እዩ። ስለዚ ኣብሽሩ ያ ጀማዓት ልኸይር፣ ዝኾነ ወዲ ሰብ ተጋግዩ፣ ፀይቑ እንድሕር ተመሊሱ ናብ ረብል ዓለሚን፣ ረብል ዓለሚን ይቕበሎ እዩ፣ ክምለስ ኣለዎ። قال الله عز وجل قل يا عبادي الذين أسرفوا على أنفسهم لا تقنطوا من رحمة الله إن الله يغفر الذنوب جميعا إنه هو الغفور الرحيم ኢልና። نسأل الله أن يتوب علينا وعلى جميع المسلمين.